ሻሎም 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 ቤተሰብ እግዚአብሔር አምላክ ቅዱሳን ሰላም አምላክ ምስ ኩልኩም እዩ አናኹም ሰላሕ አዲኔ ካብ ሲአርጂ ኢንተርናሽናል ቸርች እዝን መዓልቲ ኩሉ ግዜ ንጎንጎኖ ወርዶ ፕሮግራምና ዝበለፀ ቃል ዝበለፀ መዓልቲ ዝብል እዩ ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሒዝና መፂና ኣለና ሎሚ እንካፈሎ ቃል ማንም ነገር ንሓጎስካ ክወስድ ኣይተፍቅደሉ ዝብል እዩ ሃሌሉያ ማንም ነገር ንሓጎስካ ክወስድ ኣይተፍቅደሉ ሰብ ይኹን ነገራት ይኹኑ ንሓጎስኩም ክወስድ ፍቃድ ኣይተሃብዎም መጽሓፍ ቅዱስ ክዛረብ ከሎ ኣብ ወንጌል ዮሐንስ ምዕራፍ 16 22 እምበኣርከ ንስኻትኩም እውን ሎሚ ትጓሂ ኣለኩም ግናኸ ከም ብሓድሽ ክርኤኩም እየ ልብኹም እውን ክሕጎስ እዩ ሓጎስኩም ድማ ካባኹም ዝወስዶ የልቦን ሃሌሉያ ሓጎስኩም ድማ ካባኹም ዝወስዶ የልቦን ኣሕዋት ኣነ ንስኹምን ኣብ ህይወት ንሕጎሰሉ ካብ ውሽጢ ካብ መንፈስ ዝፍልፍል ብመንፈስ ቅዱስ ዝመፀ ጆይ እዩ ኣብ ውሽጥና ዘሎ ናተይናትኩም ንሓጎስ ነገራት ሃፐን ምስ ገበሩ ዝመፅእ ሓጎስ ዘይኮነ ነገራት ቅድሚ ሃፐን ምግባሮም ካብ ውሽጥና ብመንፈስ ቅዱስ ዝፍልፍል ሓጎስ እዩ ዘለና ዓለም ትጥቀመሉ ሓጎስ ነገራት ምስ ተፈጠሩ ነገራት ምስ ተኸሰቱ ዝደልይዎ ኣብ ኢዶም ኣትዩ ምስ ረኣይዎ እሱ ሒዙሎም ዝመፅእ ጊዜያዊ ሓጎስ ኣሎ ናይ ክርስትና ሓጎስ ግን ብክርስቶስ ብመንፈስ ቅዱስ ኣብ መንፈስና ዝተቐመጠ ሓጎስ እዩ እዚ ሓጎስ እዚ ድማ ነገር ካብ ደገ ብምጽባይ ዝፍልፍል ዘይኮነ ከምኡ ብመንፈሱ ካብ ውሽጥና ግን ንደገ ዝፍልፍል ሓጎስ እዩ እዚ ሓጎስ እዚ ካብታ ሓደ ንህይወትና ዝሕልዋ እዚ ሓጎስ እዚ እዩ ምኽንያቱ እቶም ልቦም ኣብ ሓጎስ ዝሕልው ሰባት ሓጎሶም ድማ ተመሊሱ ንዕኦም ንህይወቶም ካብ ውድቀት ካብ ድኻም ካብ ስንፍና ይሕልዎም እዩ ምኽንያቱ ሓጎስ እንተሎ ምብርታዕ ኣሎ መጽሓፍ ክዛረብ ከሎ ኣብ ነህምያ ምዕራፍ 8:10 ሓጎስ ኣምላኽ ሓይልኹም ይሉና እዩ ሪኢኹም ናይ ኣምላኽ ሓጎስ ኣብ ውሽጥና ዘሎ እዚ ሓጎስ እዚ ናይ ህይወትና ሓይሊ እዩ እግዚአብሔር ኣምላኽ ሓይልና ኮይኑ ኣብ ነገራትና ዝግለጥ ብሓጎስ እዩ ስለዚ ኣብ ህይወትና ኣዝና ክንውስንን ክንጥንቀቕ እንዳለና ነቲ ካብ ውሽጥና ዝፍልፍል ሓጎስ ዝረአ ኩነታትና ክወስዶን ክትንክፎን ኣይነፍቅደሉ ብኩነታት ሓጎስኩም ክስራቕ ኣይተፍቅዱ በነገራት ሓጎስኩም ክስራቕ ኣይተፍቅዱ በማንም ሰብ እቲ ናይ መንፈስ ቅዱስ ሓጎስኩም ክትንቀፍ ኣይተፍቅዱ ምኽንያቱ ናይ ህይወትኩም ለውጢ ናይ ህይወትኩም ሓይሊ ኣብዛ ሓጎስ እዚ እዩ ዘሎ ስለዚ ኩሉ ግዜ እዚ ኣብ ውሽጥኩም ዘሎ ናይ መንፈስ ቅዱስ ሓጎስ ብምንም ነገር ክትንከፍ ፍቃድ ከይትቡ እንተደኣ ከምዚ ኢየሱስ ክርስቶስ ክብለና ድጸንሐ ነቲ ሓጎስ ማንም ካባኹም ኣይወስዶን ኢሉና ብመንፈስ ዝመጽእ ሓጎስ ብዝረአ ነገር ኣይወሰድን እዩ ስለዚ ሎሚ ወስኑ ኩሉ ግዜ ልብኹም ብክርስቶስ ኣብ ሓጎስ ክትሕልውዎ ጽሑፍ ክዛረብ ከሎ ፊልጵ 4:4 ብጎይታ ኩሉ ግዜ ተሓጎሱ ደጊመ ተሓጎሱ እብለኩም ኣለኹ እዩ ዝብል ንምንታይ ምኽንያቱ ሓይልና ኣብ ሓጎስ እዩ ዘሎ ስለዚ ተሓልፍዎ ጎደና ትሪእዎ ነገራት ዘጋጥመኩም ነገራት ንሰላምኩም ንሓጎስኩም ንዕረፍትኩም ክወስድ ፍቃድ ኣይተሃብዎ ውሽጥኩም ኣብ ግዜ ድሓንን ዘይድሓንን ብሓጎስ ይመላእ ንኹሉ መከራኹም ከም ሓጎስ ክጾርዎ ኢሉ ምኽንያቱ ኣብ ኩሉ ኩነታት ብክርስቶስ ሕጉሳት ኩኑ ሰሓቅ ካገጽኩም ኣይፈለ ሕጉስ ልቢ መድሃኒት ኢልዎ እዩ ሕጉስ ልቢ እንተለኩም መድሃኒት ህይወት ክኾነልኩም እዩ ሓጎስ ሓይሊ ህይወት እዩ ሓጎስ ናይ ለውጢ ጎደና እዩ ሓጎስኩም ማንም ክወስዶ ከይተፍቅዱ ሻሎም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ የአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ሞታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ የኣምን ኣለኹ ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ ኣምላኸይ መድሓኒየይን እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነለኹ መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ
ኣሜን እዚኣ ጸሎት ድጸለኹም ብጣዕሚ እኳ ሓጎሰኩም በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም ሰድለይኩም ሓገዝ ክንልእኸልኩም ኢና ሻሎም